حراين بار قصيلنا نمهارو تمرتي بزعبا اوتلاين فيو زبلينا كنري انا كم زتعزبو زلام حدا سلايد شو ادالي الله ابزي سلايد شو Eritrea during British colonization period زبل حدا شمونت سلايدز زلو سلايد شو ادالي الله مالتي اوكي كم زنعزبو زلنا سلايد شو نزي يمثل حجي مبزحتو اوان صحفت زبزحو سلايد شو مزهلونا ابز فيو اتينا اوتلاين فيو زبل اوبشن علاتنا ذا اوتلاين فيو تبل زلا اوبشن نمتي اتحجزنا زخونه اكندي ابتي سلايد سنعتنا زخونه صحفت نوسخ نغدل ندمسس وينا معراري سيمبلي እቲ ኣብ ብምሉእ ስላይድስ ዘሎ ትሕዝቶ ብከምዚ ንሪኦ ዘለና ኣብ ስላይድ 1 ስላይድ 2 ስላይድ 3 እናበለ በዚ ፀጋማይ ወገን ስለ ዘምፃልና ኣብዚ ከነመዓራሪ ክንውስኽ ከነጉድል ንኽእል ኢና ማለት እዩ ንኣብነት ኣነ ኣብ ስላይድ 3 ዝኾነ ፅሕፈት እንድሕር ክውስኽ ደልየ ኣብዚ ክፅሕፍ ይኽእል እየ ማለት እዩ ንኣብነት ዮናታን ኢለ ፅሒፈ ኣለኹ እታ ዝፀሓፍኳ ፅሕፍቲ ከምዚ ንዕዘቦ ዘለና ኣብታ ስላይድ 3 ኣብኣ ኣትያላ ማለት እዩ ሕጂ ነዚ ዝፀሓፍኮ ፅሕፈት ድማ ሲምፕሊ ኣብዛ ኣውትላይን ቪው ኮይነ የፀልሞ እሞ ዝኾነ ካስተማይዜሽን ክገብረሉ ይኽእል እየ ንኣብነት ቦልድ እንድሕዳ ገይርዮ ኣብዚ የማነይ ከም ትዕዘቦ ዘለኹም ቦልድ ኮይና ኣላ እታ ፅሕፈት ማለት እዩ ከምኡውን ኢታሊክ ክገብሮ ይኽእል እየ ኣንደርላይን ዝኾነ ዋላ ፎንት እውን ክቕይረሉ ይኽእል እየ እንድሕዳ ደልየ ከምኡውን ሕብሪ ክቕይሮ ይኽእል እየ ሳይዝ ክውስኸሉ ይኽእል እየ ሕጂ እንታይ ዝሕግዘና እዚ ብዙሕ ፅሕፈት እንድሕዳ ኣለዎ ኮይኑ ፍቲ ስላይድ ሾው ስናትና ሲምፕሊ ኣክንፍቲ ስላይድ ስናእተና ነመዓራሪ ኣብዚ ኮይና እቲ ክውሳኽ ንደልዮ ወይ ክጎድል ንደልዮ ነገራት ከንውስኸሉ ከነጉድለሉ ንኽእል ኢና ማለት እዩ ሕጂ ክድምስስ እያ እንድሕዳ ደልየ ከዓ ሲምፕሊ ብዚ ኮይነ ክድምስስ ይኽእል እየ ማለት እዩ ቀፂልና ከምዚ ዝተዓዘብናዮ ካብ ሓደ ክሳብ 8 ስላይድስ ኣለና ኢልና ነርና ድሕሪ እዛ ሻምነይቲ ስላይድ ንኣብነት ዝኾነ ታይትል ገለ የብላን ኣብዚ ከምዚ ንዕዘቦ ዘለና ሓንቲ ስእሊ ጥራይ ኣትያ ዘላ ኣብዚ ክሊክ ገይረ እንድሕዳ ፅሒፈ ድሕዳ ፅሒፈ ከም ትሪእዎ ዘለኹም ታይትል ኣብቲ ናይ ታይትል ፅሒፍና ኣለና ማለት እዩ ከምኡውን ረአዋ እዛ ሻውዓይቲ ስላይድ ንኣብነት እንድሕዳ ኣቲና ኣብዚ ስእሊ ጥራይ ዘሎ ኣብዚ ታይትል ወላ ሓደ የለን ሕጂ ኣብዚ ላዕሊ ንፅሕፎ ኩሉ ግዜ ናይ ታይትል ቦታ እዩ ማለት እዩ እዚ ኣብ ታሕቲ ዘሎ ከዓኒ እቲ ትሕዝቶ እዩ ማለት እዩ ወይ ድማ እቲ ኮንተንት እዩ ሕጂ ኩለን ድሕዳ ርኢናየን ዘን ስላይድስ ዝኾነ ታይትል የብለን እዛ ቀዳሚቲ ግን ኣብ ታይትል ስለ ዘእተና ኣብቲ ናይ ታይትል ቦልድ ኮይኑ መፂ ኣሎ ሕጂ እዚ ቦልድ ዝኾነ ፅሕፈት ታይትል እዩ ዘመላኽት እዚ ኖርማል ኮይኑ ደሎ ፅሕፈት ድማኒ እቲ ትሕዝቶ ወይ ድማ እቲ ኮንተንት እዩ ዘመላኽት ማለት እዩ ሕጂ ንኣብነት ኣብዚ ኦኬ ሕጂ ታይትል እየ ዝፅሕፈሉ ዘለኹ ማለት እዩ ዋላ ኣብዚ ካልእ ስላይድስ እውን ከምኡ እናገበርና ታይትል ክንፅሕፍ ንኽእል ኢና እንድሕዳ ናብቲ ኮንተንት እንድሕዳ ተወሳኺ ስላይድ ሾው እንድሕዳ ከምፅእ ደልየ ሲምፕሊ ኢንተር ይሃርም ኢንተር እንድሕዳ ሃሪመ ካብታ ሻምነይቲ ስላይድ ናብ ታሽዓይ ሓደ ብላንክ ዝኾነ ስላይድ ከሰሪሐ ኣለኹ ማለት እዩ ኦኬ ጽቡቕ እምበር ቀፂልና ድማ ንምሃሮ ትምህርቲ እንታይ እዩ ሕጂ ንኣብነት ኣብዚ ናትና 9 ስላይድስ እየን ዘለዋ ኦኬ 9 ስላይድስ እየን ዘለዋ ንኣብነት 100-200 ስላይድስ እንድሕዳ ኣለኩም እሞ ከዓ ብዙሕ ፅሕፈት ዘለዎ እንድሕዳ ኮይኑ መታን ተረኣይነት ቦታ ክትረኽቡ ኮላፕስ ክትገብርዎ ትኽእሉ ኢኹም ነቲ ፅሕፈት ንኣብነት እዛ ካልእቲ ዘላ ርእዋ ኣብዚ ፅሕፈት ራይት ክሊክ ምስ ገበርኩ ኮላፕስ ዝብል ኣሎ ኤክስፓንድ ዝብል ኣሎ ኮላፕስ ኣትየ ኣብዚ ኮላፕስ እንድሕዳ ኢልያ እታ ካልእቲ ርእዋ እቲ ፅሕፈት እንታይ ኮይኑሎ ኣይተደምሰሰን ግን ኮላፕስ ኮይኑ ተታሒዙ ኣሎ ማለት እዩ መሊሰ ራይት ክሊክ ገይረ ኤክስፓንድ ኢለ ኤክስፓንድ እንድሕዳ ኢልያ ከዓ እቲ ፅሕፈት ተዘርጊሕሎ ማለት እዩ ኦኬ
ካልብ ተወሳኺ ብዛን ፈልጦ ዘለና ኣብ ዝኾነ ፅሕፈት ማለት እዩ ራይት ክሊክ ጌርና ኮላፕስ ዝብል ኣሎ ኣብዚ ኣሮ ምስ ከድና ኮላፕስ ኦል ትብል ኦፕሽን ኣላ ክሊክ እንድሕዳ ጌርና ብምሉእ እቲ ስላይድ ሾው ናትና ዋላ 100 ስላይድ ሾው እንድሕዳ ኣለና ኮይኑ እቲ ፅሕፈቱ እንታይ ይኸውን ኮላፕስ ይኸውን ኣሎ ማለት እዩ ሕጂ ናብቲ ስላይድስ ጥራይ ሙቭ ክንገብር ንኽእል ኢና ንኣብነት መበልታ ሽዒት እንድሕዳ ከይደልን ናብ መበልታ ሽዒት ይኸይድ ሽዑ ነዛ መበልታ ሽዒት ኻ ራይት ክሊክ ጌረ ኤክስፓንድ ኢለ ንበይና ኤክስፓንድ ክገብራ ይኽእል እየ ሕጂ ትሕዝቶ ስለ ዘይብላ እዩ ድሓን ነዛ ራብዒቲ ከሪአኩም እየ ነዛ ራብዒቲ ኤክስፓንድ ከይደ ኤክስፓንድ እንድሕዳ ኢላ እታ ራብዒቲ ጥራይ ኤክስፓንድ ትኸውን ኣብዚኣ ሽዑ ዝኾነ ከም ማዕራርዮ ክውስኾ ከውድሎ ዝደሊ ነገራት ይሰርሕ ማለት እዩ ሰርሐ ምስ ወዳእኹ ኻ ነዚኣ ሲምፕሊ እንታይ ክገብራ ክእል እየ ኮላፕስ ክገብራ ይኽእል እየ ማለት እዩ መሊሰ ኸ ኣብ ሻሸይቲ ከይደ ኸዓ ኤክስፓንድ ገብራ ኣብ ሻርሸይቲ ኸዓ ዝውሳኽ ፅሕፈት ድዩ ዝመዕራረ ድዩ ዝኾነ ነገር ገይረ ኸዓ ኢግኖር ክብሎ እዚ ማሕበር ፍቅሪ ሃገር ልክዕ ስለ ዘሎ ኦኬ ሕጂ ወዲእ ኣለኹ ምሽ ነዚኣ ምስ ወዳእኹ ኸዓ ራይት ክሊክ ጌርኻ ኮላፕስ ክገብራ ክእል ወይ ከዓ ኮላፕስ ኦል ንሕዳ ኢልኻ ብምሉእ ተዘርጊሑ ኤክስፓንድ ኮይኑ ዝነበረ ነገራት ከዓ ኮላፕስ ይገብር ኩሉ ክዝርግሖ እንድሕዳ ደሊኻ ኣብ ዝኾነ ስላይድ ኣትየ ራይት ክሊክ ገይረ ኤክስፓንድ ኢለ ኤክስፓንድ ኦል እንድሕዳ ኢለዮ ብምሉእ እቲ ትሕዝቶ ኣብቲ ነፍሲ ወከፍ ስላይድ ዝነበረ ከምዚ ይዝርጋሕ ኣለዎ ማለት እዩ ስለዚ እዚአን ከዓ ክልተ ክንፈልጠን ዘለና ኣገደስቲ ነገራት እየን ኣብ ኣውትላይን ቪው ሕራይ ቀፂልና ንዕዘቦ ድማ ንኣብነት ኣብዚ ቀዳማይ ስላይድ ሾው ኣለኹ ኣነ ኣብ ስላይድ ኣለኹ ድሕሪ እዚ ቀዳማይ ዘሎ ኣብ መንጎ እዚ ካልኣይን ሓደ ካልእ ስላይድ እንድሕዳ ከቱ ደልየ ኣብታ ቀዳመይቲ ራይት ክሊክ ክገብር እሞ ኒው ስላይድ ትብል ኦፕሽን ኣላትኒ ኒው ስላይድ ክሊክ ክገብር ስለዚ ካልአይቲ ብላንክ ስላይድ እቲ ኣለኹ እታ ካልአይቲ ዝነበረ ስላይድ ናብ ሳልሰይቲ ከይዳ ኣላ ማለት እዩ ስለዚ ከምዚ ጌርና ከዓ ሓድሽ ስላይድ ክንሰርሕ ንኽእል ኢና ኣብ ኣውትላይን ቪው ኮይና ማለት እዩ ስላይድስ እንድሕዳ ክንምሶም ደሊና ከዓ ኣብታ ክንምሳ ደለና ስላይድ ራይት ክሊክ ንገብር እሞ ደሊት ስላይድ ትብል ኦፕሽን ኣላትና ኣብዚኣ ደሊት ስላይድ ንገብራ ማለት እዩ ስለዚ እታ ኣብ መንጎ ዘን ክልተን እትያ ነበርኩ ስላይድ ተደምሲሳ ኣላ ሕራይ እምበኣር ብምቕፃል ድማ ንምሃሮ ትምህርቲ ሓደ ስላይድ ሙቭ ክንገብሮ እንድሕዳ ደሊና ንኣብነት እዚ መበል ካልኣይ ዘሎ ስላይድ ናብ ቀዳማይ ከምፆ እንድሕዳ ደልየ ኣብታ ካልአይቲ ዘላ ስላይድ ራይት ክሊክ ክገብር እሞ ሙቭ ኣፕ ሙቭ ዳውን ዝብላ ኦፕሽንስ ኣለዋ ሕጂ ንላዕሊ እንድሕር ክሰዶ ደልየ ሙቭ ኣፕ ክብላ እየ ስለዚ ርአይዋ እታ ቀዳመይቲ ዝነበረት ናብ ካልአይቲ መፅያ ኣላ እታ ካልአይቲ ዝነበረት ድማ ናብ ቀዳመይቲ መፅያ ኣላ ሕጂ እንድሕዳ ናብ ካልኣይ ክመልሳ ሙቭ ዳውን ክገብራ ደሊኻ ራይት ክሊክ ገይረ ሲምፕሊ ሙቭ ዳውን ዝብል ኦፕሽን ኣለኒ ሙቭ ዳውን ክሊክ ክገብር ስለዚ እታ ካልአይቲ ነበረት ንላዕሊ ትኸውን ንሳኻ ናብ ታሕቲ ትወርድ ማለት እዩ እምበኣርከስ ከምዚ ክንመሃሮ ድፀናሕና ኣዝዩ ብዙሕ ስላይድስ እሞ ድማ ብዙሕ ፅሕፈት ዘለዎ ስላይድስ ምስ ዝህልወና ብከምዚ ኣገባብ ጌርና ኤዲት ክንገብሮ ንኽእል ኢና ማለት እዩ ካልእ ኣብዚ ክንሪኦ ዘለና ነጥቢ እዛ ካልአይቲ ስላይድ እዚኣ እቲ ናታ ትሕዝቶ ኣብዛ ናይ ስላይድ ዋን ከእትዎ እንድሕዳ ደሊና ኣብነት ራይት ክሊክ ገይረ ኣብታ ካልአይቲ ስላይድ ዲሞት ዝብል ኣሎ እዚ ዲሞት እንድሕዳ ገይረዮ እቲ ትሕዝቶ ናይቲ ፅሕፈት ናብታ ቀዳመይቲ ስላይድ ከይድሎ ማለት እዩ እቲ ናይ ሳልሳይ ስላይድ ዝነበረ ፅሕፈት ድማ ከም ዝትዕዘቦ ደለኹም ናብ ካልኣይ መፂሎ ማለት ሕጂ ከምኡ እናተሰሓበ መፂሎ ማለት እዩ ኣብዚ ራይት ክሊክ ገይረኻ ፕሮሞት እንድሕዳ ኢልዮ ኦልሬዲ ኣብቲ ቀዳማይ ፕሬዘንቴሽንና ኣትይሎ ማለት እዩ ሕጂ አንዱ ክብላ ያነ ሶሪ ኦኬ ከምዚኣ እያ ነይራ ኣብዚኣ ራይት ክሊክ ገይረ ዲሞት ትብላ ኢለኩም እንታይ ንገብር ኣለና ናብዚ ኣትይሎ ማለት እዩ አንዱ ጌርኻ ክመልሶ ይኽእል እየ ማለት እዩ ሕራይ እምበኣር ኣውትላይን ቪው ኣዝዩ ኣገዳሲ ዝኾነ ፊቸር እዩ ከምዚ ዝተዓዘብናዮ ድማ ብፍላይ ኣዝዩ ብዙሕ ስላይድስ ምስ ዝህልወና እሞ ከዓ ብዙሕ ኮንተንት ምስ ዝህልዎ ኮላፕስ እናገበርና ነቲ ስላይድስ ኣብታ ተድልየና ስላይድ ጥራይ ክንሰርሕ የኽእለና ማለት እዩ ስለዚ ብከምዚ ኣገባብ ጌርኩም እዚ ናይ ኣውትላይን ቪው ክትጥቀምሉ ትኽእሉ ኢኹም